ኤርትራውያን እንኳዕ ንመዓልቲ ነጻነትኩም ኣብጻሕኩም እንዳበልና። ኣቤት፣ ኣቤት። መድህን ድያ ወላስ ማንታ እያ? ንሳ እያ፣ ንሳ ባዕላ። ወላስ ንሕና ንሓልም ኣለና? እታ ናጽነቱ ናጽነትኪ ይግበራ። እንታይ ክንብል? እዚ ንሻዕብያ ምሕጓስ ዝግበር ዘሎ እዩ። መግዛእቲ ደርግ ነጻ ዝወጸሉ መዓልቲ እዩ። እዚኣ ናይ ክልተ ህዝቢ እዚ መግለጺት እያ። ተገዲቡ ስለ ዝኾነ ብሓሶት ብጽልኢ ተዓጽዩ ስለ ዝኾነ ኢና ንሕና ዘይንሰግር ዘለና። ዓሰብ ክሕዝ ኢትዮጵያ ትግራዋይ እውን ተኮይኑስ ክስውአላ ክእል ኣለዎ። ከምኦም ዓይነት ኣተሓሳስባ እንድሕር ኣለና ኮይኑ ብጣዕሚ ሽግር እዩ ዘለና ማለት እዩ። ዋላ ጽምዶ ኢሉ እንተዝዛረብ ውልቃዊ ርእይቶይ ኣነ ኣይቅበሎን እየ። መንግስቲ ኤርትራ ንማንም ሚድያ ፍቓድ ኣይሃበን። ንማዕበል ግን ፍቓድ ሂብዎ እዩ። ቅድሚ ሕጂ እንታይ ይገብር ስለ ዝነበረ እዩ? ይጻረፍ ስለ ዝነበረ ማለት እዩ። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። ኣነ ብወገነይ እግዚኣብሔር ይመስገን ሰላም ኣለኹ። ንስኻትኩም ከ ከመይ ኣለኹም? እግዚኣብሔር ይመስገን። ደሓን ከም እትህልዉ በዓል ሙሉእ ተስፋ እየ። ኣብ ስራሕኹም ኣሳልጦ፣ ጸጋን ሰላምን ፍቕርን ይምነየልኩም። ናብ ናይ ሎማዓንቲ መደብ ድማ ብተመሳሳሊ ሒዘኩም ክሰግር። ሓዱሽ መደብ ኣለና ሎማዓንቲ። ተጫወቲ ደሞ፣ ተጫወቲ ደሞ፣ ብባህሊ ዓደየ። ሳብስክራይብ፣ ላይክ፣ ኮሜንት፣ ሼር ምግባርኩም ግን ኣይትረስዑ። እዚ ቻነል እዚ ንዓኻትኩም ሒዙ እዩ ዝዓቢ ዘሎ ማለት እዩ። ርእይቶታትኩም ከንብበልኩም እየ። እሺ። ርእሶም ገብረ ሚካኤል፣ ኣደይ ሰበነ፣ ኣደይ ሰበነ፣ ንሰን ድሞታ ዓምሰነ፣ ኣነ ዝሰማዕኹ ሎሚ ቅነ እያ ትበሃል ኢሉኒ ኣሎ ማለት እዩ። የቐንየለይ ክቡር ፍቱን ሓው፣ ብጣዕሚ፣ ብጣዕሚ እያ ደስ ኢላትኒ ማለት እዩ። ኣነ መርየም ኑር ሕሴን፣ መልስታትካ ሽደነይ ክክ ኣወል ስዒድ ዘድንቑ ቆልዑ መጺኦም። ትኽክል ሽደነይ። ዘርእሰናይ መስደመም ዝፈትዎ ዓዱ ራሕሪሑ መጺኡ፣ ናፊቑ ኸይዱ ስድርኡ ክርኢ ሃዲሙ፣ ኣብ ወርሒ ዘይመልእ ተመሊሱ ምሊስካሉ ኢኻ ሽደነይ። መስደመም እዩ። ሓሶቱ ከከሓሕስ ጥውይውይ ኩሉ ይፈልጥ እዩ። ኣቐዲሙ ሓቅታት ብደርፍን ብዘረባን ገሊጽዎ እዩ። እንታይ ክብል ዝበሃል ወዲእዎ ኣቐዲሙ ብሕጂ ዝብሎ ከሎ ኮለል እዩ። ህድማ ንቕድሚት ተዘይኮይኑ ማለት እዩ። ማለት ዘርእሰናይ ዘየበሎ ነገር የለን ማለት እዩ። ኣብርሃም ተስፋይ 65 97፣ ኣነ ዝገርመኒ ሰላም ዝጸልእ ሰብ እንታይ ዓይነት ሰብ እዩ? ሰይጣን ጥራይ ክኸውን ኣለዎ ኢሉኒ ኣሎ ማለት እዩ። ኣብርሃም ተስፋይ ሓወይ፣ ኤግዛክትሊ፣ ሰላም ዝጸልእ ሰይጣን ጥራሕ እዩ ማለት እዩ። ግን እቲ ሳይነስ እንታይ ማለት እዩ መሲልካ ኣብርሽ ሓወይ? ሰላም ናይ ምጽላእን ናይ ምፍታውን ጉዳይ ኣይኮነን። እቲ ዝበሃል ዘሎ እንታይ እዩ? እቲ ሰላም ሓቀኛ ሰላም ኣይኮነን። እቲ ሰላም ከምቲ 2018 ዓመተ ምህረት ተጀሚሩ ኣብ ልዕሊ ህዝብታት ውዲት ፈጢሩ ዝመኸነ ከምኡ ዓይነት ኣካይዳ እንድሕር ደኣ ኮይኑ ኣዝዩ ሓደገኛ እዩ ኢና ንብል ዘለና ማለት እየ። እምበርሲ ሰላም ዝጸልእ ሰብ እሞ እንታይ ኣሎ? ሓቀኛ ግበርዎ ኢና ንብል እኮ ዘለና። ሓቀኛ ሰላም ማለት እንታይ ማለት መሲሉካ? እቶም ህዝብታት ክኸዱ ካብ ክሳድ ንላዕሊ ገለ ኣይኮነን። ብዙሓት ወግዕታት ክንርኢ ኢና ኣብቲ ውሽጢ ኣለዎ ማለት እዩ። ሕጂ ጽባሕ ዝኽበር በዓል ናጽነት ኣሎ ማለት እዩ። መበል 34 ዓመቱ እዩ ዝኽበር ናይ በዓል ናጽነት ኤርትራ እዩ። ንኹልኹም ነዚ ናጽነት ተኽብሩ ኩልኹም ማለት እዩ ይግባእና ትብሉ ብምሉኹም እንኳዕ ኣብጽሓኩም። ሓራይ እቲ ጉዳይ እዚ ከምዚ እንትብል ተለኹ ኣየናይ ነጻነት መጺኡ ኮይኑ ኢሎም ዝዛረቡ ሰባት እሰምዕ እየ። ኦፍ ኮርስ እቲ ዝኾንዎ ረሲዑ ኣይኮነን ማለት እዩ። እቲ ኣፈላላይ ግን እንታይ ማለት እዩ? ሓርነት ማለት ምስቲ ክትረኽቦ ዝግባእ ነገር ዝመጣጠን ነገር ኣይኮነን። ሓርነት ማለት እንታይ ማለት እዩ? ካብቲ ዝነበረካ ትግዝኦ ዝነበርካ ባዕዳዊ መግዛእቲ ካብኡ ነጻ ምውጻእ ማለት እውን ሓደ ዓርሱ ዝኸኣለ ቀሊል ዘይኮነ ነገር እዩ። ኣብ ውሽጢ ኸዓ ካሊእ ናይ ውሽጢ ካሊእ ዓርሱ ዝኸኣለ ባዕዳዊ ገዛኢ መጺኡ ኣሎ ማለት እዩ። ወዲ ኣዶ ኮይኑ ዝገዝአካ ንዕኡ ኸዓ ከምኡ ብተመሳሳሊ ሓደ መዓልቲ ፈንጺሕካ ከም ትወጽእ ርግጸኛ ስለ ዝኾንኩ ነቲ ህዝቢ እዩ ማለት እዩ። እቲ ህዝቢ የኽብሮ ስለ ዝኾነ እንኳዕ ኣብጽሓኩም እየ ዝብል ብተመሳሳሊ ማለት እዩ። እቲ ክትረድኦ ከለኹም እዚኣ ናይ ጉዳይ ጽምዶ ኮይኑ ኣነ ከይደ የብዕል ኣየለኹን። ዓሚ እውን ዝገለጽክዎ እዩ። ብዙሓት ሰባት ከኣ ብጽምዶ ምኽንያት ኣቢልኩም ዲኹም ትገልጽዎ ይብሉ ኣለዉ። በዓል ሰልጠነ ኖ፣ ኣነ ብተመሳሳሊ ርኢኹም እንተኾይንኩም ዓሚ እውን እንኳዕ ኣብጽሓኩም ኢለ ኣነ ሓሳበይ ገሊጸ እየ ማለት እዩ። እንድሕር ደኣ ትዝክርዎ ኮይንኩም ኩሉ ግዜ ምስ በልኩ እየ። እዚ ማለት መወዳድርቲ ዝየብሉ ነገር እዩ። ኣትሊስት ሓመቐት ጸበቐት እታ ዓዲ ኣይኮነትን ትርብሽ ዘላ፣ ዝርብሽ ዘሎ እቲ ንዓ ዝመርሓ ዘሎ ሰብኣይ እዩ። ንሳ እንተመሓይሽኩማ ዓዲ ኣላትኩም፣ እታ ዓድኹም ከኣ ክትረኽብዋ ብዙሕ ዋጋ ከፊልኩም ስለ ዝኾንኩም ናብኡሲ ነቶም ዝኸፈሉ ትዝክርሉ መዓልትስ እንኳዕ ኣብጽሓኩም ከም ምባል እያ ማለት እዩ። ናብ ናይ ሎማዓንቲ ቅድሚ ምኻደይ ሓንቲ ርእይቶ ክውስኽ ውስን ዝበለ ማለት እዩ። ብርሃነ ወልደ ሚካኤል፣ ክንተሓታተ እንተኾይንና ትግራይ ኣይኮነትን እቲ ትፈርስ ደላ ኢትዮጵያ፣ ዋላ ተሸይጣ ዘይኽፈል ዕዳ ኣለኩም። ኣብ ዝተፈረደ ቦታ ን27 ዓመት ተቐሚጥኩምሉ ኢኹም። ኣንታ ደንቆሮ፣ እምቢ ንሰላም እንተኢልካ ድማ ኣብ ምልማንካ ትኣቱ። ርእሲ ነጥቢ ርእስኻ የዕብዮ ካብ ክንዲ ገለ መነፀር ካብ ትገብር ኢሉና ኣሎ ማለት እዩ። ሓራይ ትኽክል እዩ። 27 ዓመት ምናልባት ኣብ ዘይ ናትና መሬት ተቐሚጥና ክንከውን ንኽእል ኢና። ኣነ ከዓ ንሱ ኣይክሕድን እየ፣ ሕጊ ዓለም ዝበሎ ማለት እዩ። እቲ ሕጊ ዓለም ዝበሎ ሕጊ ክፈርድ፣ ኣነ ፈራዳይ ኣይኮንኩን። እቲ ሕጊ ክፈርድ ግን ክፉት ዝኾነ ልብን ስነ ልቡናን እዩ ዘለኒ። ከምኡ ዲኻ ንስኻ እውን ተመሳሳሊ ዲኻ? ድሓን ዝገበርና እንተገይርና ምናልባት ገገበና እንድሕር የቕፃዕና የዋፃና ትብል ተኮይንካ፣ ርግፀኛ እንተኮይንካ፣ እንሆ ሜዳ እንሆ ፈረስ በሃላ እየ ማለት እዩ። እዛ ርእሲ ነጥቢ ዝበልካያ ከዓ ብጣዕሚ እያ ተመቻትኒ ዘላ ሓወይ። ክንዲ ገለ ዝኸውን ርእሲ ነጥቢ ትብሎ ደስ፣ ዋላ ነተፍቲ ውሽጢ ዘሎ ኣእምሮን ሓንጎልን ኢኻ። ንሱ እንተኮይንካ ዝያዳ በሊሕ እዩ፣ ባይዘወይ በሊሕ እዩ። ኣበይ ፍቓዱ ባዕሎም ይነኣድ ወይ ከዓ በሰሮስ ፀብሓ ይጥዕማ ድዩ ዝበሃል፣ ከምኡ ኮይኑ እምበር እዚ ርእሲ እዚ ኦ ማይ ጋድ፣ ዩ ካንት ኢማጂን። ናብ ናይ ሎማዓንቲ ቪድዮ ሒዘኩም ክሰግር። ኤኒዌይስ። Welcome to Shidden Reacts 1. ሎማዓንቲ ሕዚ እንርከበሉ ወርሒ ጉንበት እዩ። መብዛሕትና ከም እንፈልጦ ወርሒ ጉንበት ስርዓት ደርጊ ተደምሲሱ ኣብ ኢትዮጵያ ስርዓታዊ ለውጢ ዝመፀሉ፣ ኣብ ኤርትራ ድማ ናፅነቶም ዝኣወጅሉ እዋን እዩ። በዚ ኣጋጣሚ እዚ ንኩልኹም ኤርትራውያን እንኳዕ ንበዓል መዓልቲ ነፃነትኩም ኣብፃሕኩም እንዳበልና፣ ኣብ ኢትዮጵያ ብትግራይ ገፅ እውን እንተኾነ ብኣሽሓት ዝቁፀሩ ደቂ ህዝቢ ዋጋ ዝተኸፈለሉ በዓል እውን ምስ ምዃኑ ተተሓሒዙ፣ ቅድም ክብል ብድሙቕ ዝኽበረሉ እዋን ምንባሩ ዝፍለጥ እዩ። ከምዚ ናይ ሕዚ እዋን ኣይግበሮ ማለት እዩ። ማለት ከምዚ ናይ ሕዚ እዋን ኣይግበሮ። ከምዚ ናይ ሕዚ እዋን ኣይግበሮ። በዓል ስታሊን ከይዶም ዘኽብሮ ቀደም ማለት እዩ። ብዙሓት ተጋሩ ከይዶም ዝተሰውእሉ እዩ። ከምኡ ስለ ዝኾነ ኢና ከዓ ሰላምታ ንብለኩም ዘለና። ኣነ ዓመት ሒዘ እየ ኢለ ኢለኩም። መግለፂየ ፍሉጥን ንፁርን እዩ። ካብ ምንታይ ተበጊስካ ኢኻ ከምኡ ኢልካ እንተኢልኩምኒ ነጊረኩም መሊሰልኩም። ሓርነት ማለት፣ ናፅነት ማለት፣ ፍሪደም ማለት፣ ሓርነት ማለት ውልቃዊ ሓርነት ኣሎ፣ ብዓዲ ዝመፅእ ሓርነት ኣሎ። እቲ ውልቃዊ ሓርነትኩም ኣይረኸብኩሞን። ኣብቲ ውሽጢ ዓዲ ነታ ዝተረኽበት ሓርነት ዝበልዕ ካሊእ ሰብ መፂኡ፣ ንሱ ከዓ እቲ ቐኒሀ ሰብኣይ ማለት እዩ፣ እቲ ዲክታተር። ዲክታተር እኮ ምንም ካሊእ ቀልዓለም ብዙሕ ዘድልዮ ነገር ኣይኮነን ማለት እዩ። ብዝኾነ ግን እቲ ኣፈላላይ እንታይ እዩ ኮይኑ፣ ንኣብነት ንሕና ኣለና ብዙሕ ዓመታት ተቓሊስና ክንከውን ንኽእል፣ ዓዲ ደሊና ግን ኣይረኸብናን። ንሱ ከዓ ዓርሱ ዝኸኣለ ናይቲ ህዝቢ ሞራልን ናይቲ ህዝቢ ቃልስን ዝድግፍ ዝረኸብኩሞ ነገር ኣሎ። ናብኡ ሲ እንኳዕ ኣብፅሓኩም፣ እንኳዕ እቶም ናይ ቀደም ዝነበሩ ጎበዛት ተቓለስቲ ተቓሊሶም ናብ ኣብፅሑኹም ማለት እየ። ንሳ ትብሎ ዘላ ካልእ እዩ፣ ሓድሽ ኣገላልፃ እዩ። እወ ኣወል ስዒድ እኮ ብፀርፊ ይኹን ብገለ ናብኡ ይስሕባ ነይሩ። ዝሓየለት ንሳ ድያ ኢሉ ብውሽጢ ኢንቦክስ ገይሩላ ኣሎ ማለት እዩ። ፈቲኻ ዶ ንጉስ ትምረቕ እዩ? ግልብጥ ኢላ እታ ጓልነይ። ፅቡቕ እዩ እምበር ዓሚ ደኣ እንታይ ድዩ ዝብላ ነበረ? እዛ ክንዲ ገለ ትኾን ጫማ ተወጢሓ ኣብ ስቱድዮ ትውዕል ተላ ጋዜጠኛ ዝመስላ ከምኡ ትብል ነይራ። ግን ሎሚ ከምኡ እዩ። በጊዕን ጤልን ብሓንሳብ ክዕረቑ ይኽእሉ እዮም። ንርኢ ዶ የለናን? እሺ፣ እንታይ እንታይ? ኣቤት ኣቤት። ኣቤት ኣቤት። መድህን ድያ ዋላስ ማንታ እያ? ንሳ እያ። ንሳ ባዕላ። ዋላስ ንሕና ንሓልም ኣለና? ኣይንሓልምን ዘለና። ገሃዲ እዩ። ባርክ ክንገብር ኢና። እስከ ሓንሳብ። ሓንሳብ። እሺ። ሪጎለ። ሪጎለ። ነዚኣ ደገፍቲ ኣርሰናል ጥራይ ሪጎለ ዘይኮኑ ክብልዋ ዝኽእሉ። ናረኣዩና ሰምዑ ነዚኣ ክፈርድዋ ኣይክእሉን። እንተ ንሕና ግን ንፈርድ ሓቂ። ከመይ ዳኛ ከመይ ክኾን ኣለዎ? ክብረት ሃበና፣ ክብረት ሃበና። እንታይ ደኣ ምኽንያት? ክብረት ሃበና ከዓ ምሎ ይብል። ወይ ጽምዶ ትሰርሕ ኣሎ። ወይ ጽምዶ ትሰርሕ ኣሎ። ትቐጥል። ከይዳ ጌና ካልእ ክንሰምዕ ኢና ሓደ። መድህን ገብረስላሴ። እሺ። እዋይ፣ ኣግህድ ኣቢልኪ ሓደ ኣፊቱ ኣስመራ ምስ ስታሊን ከብዕሎ ክኸይድ ክጽመድ ደልየ፣ ብኣወል ክፍቶ ደልየ ምባል ኣይምሓሸን? ኣብ ውሽጢ ኤርትራ ኣብ ድፋዕ ኣብ እስር ቤት ዝተረፈ ኣብ ስደት ከርተት ዝብል ዘሎ ኣብ ደርግን ሃይለ ስላሰን ዝኸፍአ መግዛእቲ ዘሕልፍ ዘሎ ህዝብናስ መዓልቲ ናጽነት ትብልዮ ኣለኺ? ኤህ በሊ፣ እታ ናጽነቱ ናጽነትኪ ይግበራ። እንታይ ክንብል? ስለምንታይ ይመስለኪ? ናይ ኢድካ ኣይተሰኣነሲ ኣይመርገም ኣይምርቕ ኣይብሉ ወለድና ማለት እዩ። እንታይ ገይርዋ እዚኻ? በል እታ ናጽነትና ናጽነትኩም ትኹን ይብለና ኣሎ ማለት እዩ። ኦ፣ ከቢድ እዩ። ሕጂ ብዙሓት ሰባት ክትቁጥዑ ደሊኹም ነይርኩም፣ ብዙሓት ሰባት ተቆጢዕኹም ማለት እዩ። ኣነ ቅድም ኢለ እውን ካብቶም ብርጌድ ንሓመዱ ኣባላት ኮይኖም ሲ ንቕሓት ዝወነኑ መናእሰይ ሓደ ዳኒ ወዲ መምህር እዩ ኢለ ኣነ ዝግምት ማለት እዩ። ማለት ካብቶም መናእሰይስ ሓደ one of a kind እየ ዝብሎ ማለት እዩ። ብዓይነቱ ሓደ እዩ፣ ፍልይ ዝበለ ፅቡቕ ሓሳብ ዘለዎ ሰብ። ንሱ ከዓ ብዛዕባ ናፅነት፣ ፍሪደም ማለት ባህግኻ ኩሉ ነገር ትረክብ ማለት ኣይኮነን ዝበሎ ኣገላልፃ ኣብኡ ኣለኩም፣ ኣብኡ ስምዕዎ። ናብዚ መዓልቲ እዚ እንኳዕ ኣብፀሓኩም ምባል ክሳብ ክንድዚ ከናድድ ዝግብኦ ኣይኮነን። ምክንያቱ ልክዕ እቲ ተኸፍለ መስዋእቲ ንሕማቕ ኢሎም ኣይኮኑን ከፊሎም፣ እቶም ሰባት ንፅቡቕ እዮም ከፊሎም፣ ፍሉጥ እዩ ማለት እዩ። ማለት ኣነ ክመውት እንተለኹ ኢማጅን እሞ ግበሩ፣ ህይወተይ ክስውእ እንተለኹ ሲ በቃ ንዝሓሸ ዕላማ ዝቐፀለ ሰብ እንትመፅእ እንተሎስ ንሱ እኳስ ብፅቡቕ ክነብር ካብ ዝብል ተበጊሰ እየ። ንሳቶም ከዓ የለውን፣ እቶም ዝሞቱ ሞይቶም እዮም። እቶም ዘለዉ ከዲዖሞም እንተኮይኖም ከዲዖሞም ኣለዉ ንሳቶም። እቲ ዝመርሕ ዘለኸ ንሱ እውን ከዲዕዎም እዩ። ከምኡ ኢልካ ኢኻ ተቐምጦ ዘለካ ዝብል ኣበሃህላ እዩ ዘለኒ። እሞ ጌጋ እንተኮይነ ዘይትእርምዎ ተመሳሳሊ። ግርም ቀፀልና። ዝሮ ዝሮ ይፀርፍዋ እዮም ዘለዉ ንመድህን ማለት እዩ። እሺ ሰልጠነ እውን ከምኡ ተመሳሳሊ ሓሳብ እዩ። መድህን ጥራይ ዘይኮነት ባይ ዘ ወይ ዋላ ስታሊን እውን ኣብዚ መረብ ድዩ ኣብዚ ገለ ከይዱ ከምኡ ርሑስ በዓል ክብል እዩ ተራእዩ ማለት እዩ። ርሑስ በዓል ነፃነት ደቂ ኤረይ ገለ። ዝገርም እኳ እዩ። ክጅምር ከሎ ብዙሓት ተጋሩ ብፍላይ ኣብዚ ግዜ ኩናት ንሕና ናይ ኤርትራ ነፃነት ካብ ሕጂ ንየው ኣይንኣምንና፣ ንሕና ልእላውነትና ደፊሮም መቐለ፣ ዓድዋ፣ ኣክሱም መፂኦም ህዝብና ኣጥፊኦምልና ገለ ክብሉ ኢና ንፈልጦም ንሰምዖም ነርና ማለት እዩ። ኦል ሳደን ሕጂ ርሑስ በዓል ነፃነት ገለ ክብሉ ክትርኢ ከለካ እንታይ እዩ እዚ? ንሻዕብያ ምሕጓስ ዝግበር ዘሎ እዩ። ዋላ ሓንቲ ካልእ ዘይብሉ እዚ ንሻዕብያ ንምሕጓስ፣ ሻዕብያ ክሕጎሰልካ ትገብሮ ነገራት እዩ ማለት እዩ። ብልክዕ እንታይ እዩ ቅድሚ ሕጂ ዝብልዎ ነይሮም እንተዝኾነ እውን እኮ ፅቡቅ ነይሩ እዩ። ኣብ ሕጂ በፂሖም ዝብልዋ ዘለዉ ምክንያት እንታይ ምዃና እዚኣ ርድእቲ ነገር እያ። ንሳ ከዓ እንታይ እያ? ንሻዕብያ ምሕጓስ እያ። በቃ እዚ ፅምዶ ንሻዕብያ ሲ መሊእካ ኣብዚ ፅምዶ ንምሕጓስ ትግበር ዘላ እያ። ንሕና ከዓ ኣውዓ ኣውዓ ንብሎም ከዓ ንሕና ማለት እዩ። ኣውዓ፣ ኦኬ። ስለዚ ኣውዓ ኢና ንብል። ተውዓይ ተረድእንን ኣነ። ብዝኾነ ግን መሊኦም ቀደም እውን ዝብልዎ ተዝኾኑ እዩ ኢሉ ማለት እዩ። ስለዚ ካብቶም ቀደም ዝብሉ ሰባት ቀደም ኣትሒዘ ካብ ዝበልክዎ ቃል እዩ ማለት እዩ። ምናልባት ዝርከብ እንድሕር ደኣ ኮይኑ እዚ ምስኡ ዘተሓዝ ኣይኮነን። ሓደ ምስቲ ህዝቢ ዘተሓዝ ጉዳይ እዩ ዘለና። ምስቲ ህዝቢ ከዓ ንኣብነት ኣወል ከም ኣወል ብውልቀ ሰብነቱ ኣፉ ከሊኡ ዝተዛረቦ ሕማቕ ዘረባ ገዲፉ መፂኡ ተዝኸውን ንሕና ከምኡ ኣይምበልናዮን። ማለት ከምዚ እኮ ኢኻ ትገብር ዘለኻ፣ ሕማቕ ነገር ትገብር ኣለኻ ኣይምበልናዮን ነርና እኮ። ቀሊል እኮ እዩ። ግን ኣወል እንታይ እዩ ዝገብር ማለት እዩ? ሽግር እዩ ዝፈጥር ብኣፉ። ስለዚ ንዕኡ ከም ውልቀ ሰብ ዘይክነኽብሮ ዘይክንርድኦ ንኽእል ኢና። ነቲ ህዝቢ ግን እንድሕር ደኣ በብውልቀ ሰብ ተመዚናዮ፣ እቲ ውልቀ ሰብ ተሰዲዱ ዘሎ ይኹን እቲ ኣብቲ ውሽጢ ዓዲ ዘሎ ይኹን፣ ዋላ ንኣብነት ነቲ ኣብዚ ዘሎ ሕጂ ስርዓት ቀንጢጡ ሲ ካብ ልዕሊኡ ምስ ደርበዮ ርግፀኛ እየ መዓልቲ ናፅነት ኢሉስ ከኽብሮ እዩ ማለት እዩ። ሶ ማለት እንታይ ማለት እዩ እቲ ቋንቋ? እቲ መዓልቲ ካብ ኢሳያስ ነፃ ዝወፀሉ መዓልቲ ዘይኮነስ ካብ መግዛእቲ ደርጊ ነፃ ዝወፀሉ መዓልቲ እዩ። ካብ ካልኦት ባዕዳዊ መግዛእትታት ነፃ ዝወፀሉ መዓልቲ ወይ ካብ ናይ ጣልያን ካብ ናይ እንግሊዝ ኩሎም ተቓሊሱ ብዘምፅኦ ማለት እዩ። ስለዚ ንኢሳያስ ተኮይኑ ሽዑ ኸ እንኳዕ ኣውፃእኩም ንድርብ በዓል ናፅነት ኤርትራ ኢልና ክንዛረብ ኢና ማለት እዩ። ንድርብ ሽዑ ምክንያቱ እቲ ሕጂ ዘሎ ሰብኣይ ጅሆ ሒዝዎ ስለ ዘሎ ነቲ ትውልዲ ብጥሜት ኣማህሚንዎ ብስደት ኣማህሚንዎ ስለ ዘሎ ፈቆዶ በረኻ ከዓ ተሰዲዱ ፈቆዶ ሰሃራ ስለ ዝነብር ወዲ ስውእ ወዲ ተቃላሳይ ተቃላሳይ ባዕሉ ኣብ ደገ ስለ ዝነብር እቲ ነፃነት ኣይመፀን ማለት ኣይኮነን። እቲ ሰብኣይ እዩ ከምኡ ገይርዎ እየ ዝብለኩም ኣለኹ። ስለዚ ንዕኡ ከዓ ሽዑ ድርብ በዓል ናፅነት ይኸውን። ሕጂ ከዓ ሓደ ናፅነት ኣለኩም። ንሱስ ከመይ እዩ ሪኮግናይዝ ዘይግበር ኣይፈልጥን እየ ኣነ ብወገነይ። ዓሚ እውን ከምኡ ኢለ እየ ብተመሳሳሊ። እዚ ናተይ ሓሳብ እዩ ባይዘወይ ሓቂ። እሺ ናብ ናይ ስታሊን ዘረባ ክንሰግር። ኣለኹ ኣብ ትግራይ ኣላ፣ እዚኣ ትግራይ ኣላ፣ ኢትዮጵያ ኣላ ትግራይ። እሺ። እዚኣ ኤሪትሪያ ኣላ። ሓንቲ ድልድል እያ። ሓንቲ ድልድል ክልቲአን ዘን ድልድል እዚአን ሓዲአን ተጎዲለን ድልድል ኣይኮነ። ሳላ ዘን ክልተ ድልድል ዝገጠማ እየን ሰብ ዝሓልፍ መኪና ዝሓልፍ ዘሎ። ፍርቂ እዛ ድልድል ንብረት ኣይትኸውንን፣ መኪና ኣይትሕልፍን፣ ቁም ነገር ኣይትኸውንን እያ። ሃገር ዝኸውን ፍቕሪ ዝህነፅ እውን ብሓደ ገፅ ስለ ዘጨብጨብካ ብሓደ ገፅ ስለ ሰራሕካ ይኸውን። ብክልቲኡ እዛ ድልድል እዚኣ ናይ ክልተ ህዝቢ እዚ መግለፂት እያ። እዚኣ እኒኣ ውዩ ናይ ሉዓላውነት ጉዳይ ኮይኑ ናብዚ ስለ ዘይንሰግር እምበር እዚኣ ትግራይ እያ። እዛ ቀያሕ እዚኣ ካብዚኣ ጀሚራ ኤሪትሪያ እያ። እዛ ድልድል እዚኣ ናይ ኩሉ ናይ ሓባር እያ። ሓራይ፣ ኣነ ንምንታይ ኢሉ ከምኡ ከም ዝበለ ኣይፈልጥን። ሉዓላውነት ኮይንዎ እየ ዘይንሰግር እምበር ኢሉ ክገልጾ ከሎ እቲ ዘረባ ንእሽለይ ከጣምማ እንዲ ደሊ። እንታይ ደኣ እሞ ዘይበለ ኢልኩሞ? ከምኡ ኣይኮነን። ዓሚ እንተዘይተጋግየ ናይ ካናዳን ናይ ኣሜሪካን ዲኻ ከምኡ ተርእየና ነርካ ይመስለኒ እንተዘይተጋግየ። እዚኣ ትርእይዋ ኣለኹም ካሊእ ዓዲ እያ፣ እዚኣ ከዓ ካሊእ ዓዲ እያ፣ ታብዚኣ እንተሰጊርካ ትብል ነርካ ማለት እዩ። ንሕና ግን ዘይንሰግር ዘለና ሉዓላውነት ስለ ዝኾነ ሒዝና ኣይኮነን። ኣብ ማእኸልና ዕሽነት በትሪ ተኺሉ፣ ነቲ ሕውነት ኣጥፊኡ ኣማህሚኑ፣ ዜሮ ዘትርፉ ስርዓታት ባዕላቶም ተባኢሶም ነቲ ህዝቢ ምስ ኣባእስዎ ተፈላለዩ ዝተቐመጠ ወደብ እዩ። ንዓና ገደብ እዩ። ሕጂ እዚ ሉዓላውነት ተይኮነስ ናይ ሓሳብ ዕቀባ እዩ ተገይርልና ማለት እዩ። ተዓቂብና ብሓሳብ እሲ ክንሰግር ከም ዘይብልና ነውሪ ምዃኑ እንተሰጊርካ ኸ ደድሕሬኻ ዝስዕበካ ፍሉጥ እዩ፣ ጥይት እዩ። ዋላ ተሳሒትካ ክትሃድም ኢልካ ክኸውን ይኽእል፣ ሰላማዊ መንገዲ ክትከድ ኣይትኽእልን። የርእዩና እኮ እዮም ብዙሓት ሰባት፣ ንሕና ኣይንርኣዮ ብኣካል፣ ኣብ ኣውሮፓ ከይዶም ማለት እዩ፣ ናይ ዝተፈላለዩ ጎረቤት ሃገራት፣ እዚኣ ካሊእ ዓዲ እያ፣ እዚኣ ኸዓ ካሊእ ዓዲ እያ፣ ረእይዋ፣ በዚኣ ገይረ ምሸት ይሰግር ኣለኹ ይብሉና። ዓድና ሽምባያ ምሸት፣ ምሸት ይትረፍካ እስኪ፣ መርዓስ ይትረፍክን ዓዲ ሕገያ ኢሉ ቀትሪ ትሰግር። እሞ ኸ ዘይንሰግር ዘለና፣ ንሉዓላውነት እና ዘይንሰግር ዘለና ተገዲቡ ስለ ዝኾነ፣ ብሓሶት፣ ብጽልኢ፣ ብኣሻጥራት፣ ብጉርሕታት ተዓጽዩ ስለ ዝኾነ ኢና ንሕና ዘይንሰግር ዘለና። ሉዓላዊ ዓዲ ምዃንና ይፈልጡ ንፈልጥ። እቶም ካልኦት ከ ሉዓላውነት የብሎምን? ስኢሎም ጥሒሶም ይኸዱ። ክሮስ ቦርደር ዝበሃል ዓዲ ኣሎ ድዩ ባውሩ? እዚ ሕጂ ረእዮ ከምዚ፣ እንታይ እዩ ዝበሃል ማለት እዩ፣ ንእሽትለይ ኣብኡ እውን ይርደኒ እኮ እዩ። ኣብቲ ዘለኻዮ ከባቢ ነፃነት የብሉን፣ ከምኡ ኢልካ ክትዛረብ ኣይትኽእልን ኢኻ። ሕጂ ዘለካ መማረፂ ኣቀባጢርካ እቲ ንሳቶም ዝኣምኑሉ ቃል እወ እወ ክብሉኻ እዮም፣ እወ እወ በል። ንስኻ እውን ንዕኦም ብዝስማዕማዕ መልክዕ ተዛረቦ። ግን ንስኹም ናይቲ በደል ሓደ ኣካል ኢኹም ኢልካ ንገሮም ኢኻ ክትወፅእ ከለኻ ኣትሊስት፣ ወይ ድማ ብደብዳቤ ለኣኸሎም ወይ ብኢንቦክስ። ኣቤት። እዚኣ ከፍርሳ እየ ዝብል ኣካል ተልዩ፣ እዛ ድልድል እዚኣ ባዶ ትኸውን፣ ጥርሓ ትኸውን ማለት ቁም ነገር ዘይብላ። እምኒ ትኸውን፣ ዕንጨይቲ ትኸውን፣ ብረት ትኸውን፣ ሓፂን ትኸውን። ትክክል ኢኻ ማለት እዩ። ስለዚ ክትፈርስ የብላን፣ ንዓ ዘፍርስ ኣካል ከዓ ኩላህና ክንቃወሙ ክንክእል ኣለና እየ ዝብለካ ኣነ። እቲ ዝበልካዮ ትኽክል እዩ። እታ ዝኣረምኩኻ ከዓ ተኣረመላ ማለት እዩ። ሉዓላዊት ስለ ዝኾነት ኣይኮናን ዘይመፁና ዘይንኸዶም ዘለና፣ ፅልእ ስለ ዘለና እዩ። ዓሰብ ክሕዝ ኢትዮጵያ ስ ትግራዋይ እውን እንተኮይኑስ ክስውአላ ክእል ኣለዎ። ምኽንያት ኣለኒ ከምኡ ዝብል ዘለኹ። ኢትዮጵያ ዓቕሚ ብዝረኸበቶ ቁፅሪ፣ ዓቕሚ ብዝረኸበቶ ቁፅሪ ንህዝቢ ትግራይ ተጥፍእን ንህዝቢ ኤርትራ ተጥፍእን እዩ። ኣብዚ ዝተመሰረተ እዩ። ስለዚ፣ ነኖ ናይ ኤርትራ እንድዩ እቲ ሒዝዎ ኣሎ እሞ፣ ኣይ በቃ ኣባና ክሳብ ዘይመፁ ዝበሃል እንድሕር ኮይኑ ጌጋ እዩ። ትግራዋይ እውን ክዋጋኣሉ ይግባእ። ንምንታይ? ኢትዮጵያ ክትዳኸም ክትክእል ኣለዋ። ኢትዮጵያ ሓይላ እንተደኺሙ ጥራሕ እያ፣ እንተተበቲና ጥራሕ እያ ትግራይ ሃገር ትኸውን። ሓደ እዚ እዩ። ጽቡቕ እዩ። ናይ ባዕልትና ዓዲ ሃገር ክንገብር፣ ናይ ካልኦት ዓዲ ክነፍርስ ዘለና መሲሉ ይስምዐኒ ንኣነ ማለት እዩ። ከምኡ ዝብል ኣተሓሳስባ እንድሕር ደኣ ኣሎ፣ ንሳቶም እውን ዓዶም ክሳብ ትፈርስ ስቕ ኢሎም ስለ ዘይርእዩ፣ ናትና ሃገርነት ነቲ ናቶም ዓድነት ሃገርነት ዘፍርስ ተኾይኑ፣ ስቕ ኢሎም ኣይጽበዩናን፣ ስቕ ኢሎም ኣይርእዩናን። ሕጂ እቲ ሳይነስ ኣብዚ እዩ እቲ ስሕተት ማለት እዩ። ካብ መጀመርትኡ ጀሚሩ እቲ ኣተሓሳስባና ከምዞም ኣቦና ዓይነት ኣተሓሳስባ፣ ከምዞም ዓብዪ ሓውና ኣቦና እዮም፣ ኣቦ ይኾኑ፣ ከምኦም ዓይነት ኣተሓሳስባ እንድሕር ኣለና ኮይኑ ብጣዕሚ ሽግር እዩ ዘለና ማለት እዩ። ንሕና ምስ ዝኾነ ይኹን፣ ምስ ኤርትራ ክኸውን ይኽእል፣ ንበይንትና ክኸውን ይኽእል፣ ምስ ኢትዮጵያ ክኸውን ይኽእል፣ ሃገር ክህልወና ይኽእል እዩ ማለት እዩ። ንኣብነት ምስ ኤርትራ ሃገር ክንከውን ንኽእል፣ ስቴት ፎርሜሽን ከምኡ እያ ዝምስረት። ንበይንትና ሃገር ክንከውን ንኽእል፣ ምስቲ ዘለናዮ ሕጂ ኢትዮጵያ እውን ክንቅጽል ንኽእል፣ ኣይፍለጥን። እዚ ክንብል ተለና ግን ንናይ ባዕልትና ሃገርነት ምርግጋጽ፣ ናይ ካልኦት ዓድታት ሃገር ምዃነን ዘይምዃነን ንምፍራስ ግዴታን ግዴታን ኣይኮነን ማለት እዩ። እንታይ ማለት እዩ? እንድሕር ከምኡ ኮይኑ ኣብ ኲናት ኢና ንነብር ዘላለምና። ዝፈረሰት ዓዲ እያ ጎረቤትና፣ ዝፈረሰ ዓዲ ኸኣ ደስ ዝበሎ ሰብ እዩ ዝመጽእ፣ ደስ ዝበሎ እዩ መሪሕነት ዝህልዎ፣ ደስ ዝበሎ፣ ግብረ ራዕዲ ዝፍጽም ይኹን ሰላማዊ ይኹን ይኣቱ። ስለዚ ንስኻ እውን ፍሩስ ኢኻ፣ ዓዲ ኣይትተክልን ማለት እዩ። ሕጂ እቲ ሳይነስ እዚ እውን ኣባና እዩ፣ ምኽንያቱ ኣለና እኮ፣ ኣለና፣ ተናደድናዮ፣ ዝተቆጣዕናዮ፣ በሽጠውጠው ዝበልናዮ፣ ብጣዕሚ ብጣዕሚ ዘሕርቐና ፍጻመታት ብወገን ኢትዮጵያን ብወገን ኤርትራን ተፈጺሞምና ስለ ዝኾኑ ከምኡ ዓይነት ስምዒታት ንዛረብ ኢና ማለት እዩ። እቲ ሓቂ ግን እቲ ነባራዊ ኩነታት ተነን ብየማንን ብጸጋምን ብኣርባዕተ ኣንፈት ተወሓደ ዘዳበዋና፣ ንሕና ባሕሪ ስለ ዘይብልና ብኣርባዕተ ኣንፈት ዘዳበዋና ዓድታት ሰላም ክኾና ክኽእል ኣለወን። ንምንታይ? ሰላማዊ ፒስፉል ኮኤግዚስተንስ ዝበሃል ሓቢርካ ናይ ምንባር ናይ ሰላም መንገዲ ክህልወና እንተኾይኑ፣ እንተዘይኮይኑ ሰላም ዘይብላ ሃገር እውን መስሪትና ተመሊስና ናብ ኩናት ንኣቱ እንድሕር ደኣ ኮይና፣ እቲ ሃገርነት ካብ ልዕሊ ሰላምነት ኣይኮነን። ሰላም በቃ ቅድሚ ኩሉ ክመጽእ ክኽእል ኣለዎ። እዚ ኣተሓሳስባ እዚ ነዞም ኣቦ ክእርሞም ዝደለኹ እየ። ሓደ፣ ነቲ ንሕና ንኸዶ ክያዶታት ኤቭሪ ፖይንት ነጥቢ ብነጥቢ ፈሪሕካ ገለ ዘይኮነስ፣ ግን ከምዚ ኢልካ ብኣፍ ደረጃ ኢትዮጵያ ክነፍርስ ኣለና ኢልካ ተበጊስካ ትግራይ ክንሃንጽ ኣለና ምባል ብጣዕሚ ዓብዪ ስሕተት ዘለዎ እዩ ማለት እዩ። ዓብዪ ስሕተት ዘለዎ ዘረባ እዩ። ኤርትራ ክነፍርስ ኣለና ኢልካ ትግራይ ክንሃንጽ ኣለና፣ ሱዳን ከፍሪስካ ትግራይ፣ ከምኡ ዝበሃል ዓይነት ወግዒ ክህሉ የብሉን። ንሰን እውን ይተሃነጻ፣ ግን ንሕና ሉዓላውነትና ብንረኽበሉ መልክዑ፣ በቲ ተቓለስናሉ መልክዑ፣ በቲ ዝግባኣና መልክዑ ዓድነት ክንረክብ ክንክእል ኣለና እዩ። ብድሕሪኡ ንሕና ነቶም ካልኦት ዕድሎምን ዕጭኦምን ወሰንቶም ኣይኮናን ማለት እዩ። ምውሳን እንድሕር ጀሚርና ኢንተርፌር ንገብር ስለ ዘለና ኣባና እውን ጣጣ ምምፅኦ ይተርፍን ማለት እዩ። ክንፈልጦ ዘለና እዚ እዩ። ካልኣ ኢኮኖሚ ብዝረኸበቶ ቁፅሪ፣ ወደብ ብዝረኸበቶ ቁፅሪ ዝለዓለ ጅግንነት ተሰሚዕዋን ድማ ሓይሊ ተሰሚዕዋን ኣብዚ ትግራይን ኤርትራን ከቢድ ዝኾነ ግፍዒ ክትፍፅም እያ። ስለዚ ሕጂ እቲ ፅምዶ ዝበሃል ጉዳይ እዚ ሕቶ ዘየድልዮ እዩ። በቃ ብሱር ናብ ሕቶ ዝኣቱ ካብዚኣ ፕረዚደንት ኢሳያስ ኣብዛ ናይ ሕጂ የውሃና ንህዝቢ ኤርትራ እናበልኩ፣ የውሃና ንህዝቢ ኤርትራ፣ እንኳዕ ሃገር ኮንካ፣ ፅባሕ ንግሆ ድማ ከማኻ ክንከውን። ኢትዮጵያውያን ኣተሓባቢሩ ዝበሃል ወፍሪ ናብ ኤርትራ ተተገይሩ ሻዕብያ ከም ዘይሓድር ይፈልጥ። ስለዚ ሻዕብያ ሕዚ ዋላ ዝንዕቆ ይኹን ዋላ ዝፀልኦ ይኹን ብሕታዊ፣ ካልኣይ ብሓይሊ ሰብ እውን ዝሓሸ፣ ካብ ኤርትራ ዝሓሸ ዓቕሚ ኣለዎ ተባሂሉ ዝሕሰብ መሬት ኢሉ ዝወሰዶ ትግራይ ብክልተ መንገዲ። ሓደ ንትግራይ ኣብ ተደጋጋሚ ምስ ፌደራል መንግስቲ ምስ ናይ ኢትዮጵያ ሃገርነት ተተሓሒዙ ከፍርሱ ዝኽእሉ፣ ቫዮሌት ክገብሩ ዝኽእሉ ነቶም መስራሓት፣ ዋላ ኢንክሉዲንግ ነዚ ናይ ፕሪቶርያ ስምምዕነት ማለት እዩ ሓዊሱ፣ ብተደጋጋሚ ንትግራይ ፕሬስ ይገብር ኣሎ ሻዕብያ። ተሪኢኻዮ ቀልጡፍ እንዶ በቃ ንፌደራልስ ናብቲ ዘሎ ናይ ኦሮሚያን ናይ ትግራይን ትግራይ እውን ክትሕወስ፣ ናይ ኦሮሚያን ናይ ኣምሓራን ትግራይ እውን ክትሕወሶ። ፕሪቶርያ እንዲ ደው ኣቢልዎ ነቲ ናይ ትግራይ ሻዕብያ ሽዑ ተኾሊፈ እዩ። ምክንያቱ ኣብቶም ንትግራይ ዝወግኡ ዝነበሩ ኣካላት ስለ ዝነበረ። እዚ ግን ነቲ ክመፆ ዝኽእል ሓደጋ ተትርፈሉ ትግራይ እዩ ዝደሊ ዘሎ። ስለዚ ፌደራል መንግስቲ ዓቕሉ ተፀንቂቑ ናብ ትግራይ ክወፍር ሓደ ይደሊ። ስለዚ ኩናት እዩ ማለት እዩ። ካልኣይ እንታይ ይደሊ? እንድሕር ናብኡ ዝመፅእ ኮይኑ እቲ ኩናት ከዓ ዘይተርፍ እንድሕር ኮይኑ እቲ ኩናት ኣብ ትግራይ ክካየድ እዩ ዝደሊ። መንግስቲ ስጋብ ዘይተዛረበ ዲኻ ከምኡ ኢልካ ማዕበል፣ ወይ ከዓ እዚ ውልቀ ሰብ ስለተዛረበ ዲኻ ዝብል ርእይቶ ኣሎ። ኣነ ሓቀኛ ክስታይ ክነግረኩም፣ ዋላ ፕረዚደንት ኢሳያስ ኣብዚኣ ፅባሕ ንግሆ ኣብዛ ናይ መዓልቲ ናፅነት ፅባሕ ዋላ ፅምዶ ኢሉ እንተዝዛረብ ውልቃዊ ርእይቶይ ኣነ ኣይቅበሎን እየ። ሲምፕል ላይክ ዳት። ተረዲእኩምኒ? ዋላ ፕረዚደንት ከምዚ እዚ ፅምዶ ስጋብ ሕጂ ከምዚ ኢልና ክንከይድ ኢና ዋላ እንተዝብል ስብለኩም ኣለኹ ኣይቅበሎን እየ። ሓራይ ወዲ ሓትነይ፣ ወዲ ሓትነ ከምኡ ስለ ዝበሉና ማለት እዩ። ማዕበል ማለት እዩ። ማዕበል እኳ ስቕ ኢለ ኣነ ሰብ ምዝላፍ ደስ ኣይብለንን ዘሎ። ኣፉ ጥዑይ ኣይኮነን። በቃ ሽግር ኣለዎ፣ ጽላኣት ኣለዎ፣ ሕመቕ ኣለዎ፣ ስንፍና ኣለዎ ብግሉ። እቲ ስንፍንኡ እንታይ እዩ? ኣብ ስርሑ ኣብ ህይወቱ ኣይኮንኩን። እቲ ስንፍንኡ ኣብ ምስ ሰባት ዝገብሮ ምርድዳእን ብዛዕባ ዓዲ እንትዛረብ እንተሎ ዝገብሮ ናይ ቃላት ፈነወ ስቕ ኢልካ ቀይዲ በተኽ ብዝኾነ መልክዑ ሓደ ዓብዪ ሚድያ ምውናን ይነግረና ኣሎ ማለት እዩ። ብኣውርኡ ግን ንማዕበል ተጻረፍ ኢሉ ፍቓድ ዝሃቦ መን ምንባሩ ከዓ ሕጂ ወዲ ጣባ ክነግረኩም እየ ኢልና። ብተዘዋዋሪ ማዕበል ኣይኮነን እቲ ሽግር ነይሩ፣ ህግደፍ እዩ እቲ ሽግር። ምኽንያቱ ኣብዛ ቪድዮ እንድሕር ዳኣ ርኢኹም መን ኮይንኩም ስምዕዋ። ኣለና ወልተ ሃገር ናይ መንግስቲ ከይመስለኩም፣ ግን ሓንቲ ነገር ብርግጽ ክነግረኩም፣ መንግስቲ ኤርትራ ንማንም ሚድያ ፍቓድ ኣይሃበን፣ ንማዕበል ግን ፍቓድ ሂብዎ እዩ። በቃ። ስለዚ ንማዕበል ፍቓድ ዝሃበሉ ምኽንያት ቅድሚ ሕጂ እንታይ ይገብር ስለ ዝነበረ እዩ? ይጻረፍ ስለ ዝነበረ ማለት እዩ። እንታይ እዩ ዝብለና ነይሩ? ደቂ ሓንቲ ብዕራይ፣ ደቂ ብጫ ታሴራ ዶ፣ ደቂ ተጋሩ ከምዚ ዶ፣ ድርማሞ ቁኖ ገለ ዝበላ ጎረቤታችን ዶ ከምዚ እዩ ምሽ ዝብል ነይሩ። ሕጂ እታ ኮይኑ መሲልኩም እቲ ጽልኢ ዘየዋጽእ ኮይኑ ንግዚኡ ማዕበል ከምኡ እንዳበልካ እንዳተቃወምካ ጽናሕ፣ ምናልባት ሕጂ ኣይንደልየካን ኢና፣ ኣብ ዝኾነ ሰዓት ከም ጆኬር ካርድ ክነምጸካ ኢና ዝብል ወግዓዊ ኣተሓሳስባ ኣለዎም። እታ እታ ኣተሓሳስባ ናይ ማዕበል ከዓ መዓዘ እዮም ከምፅዋ ንእሽትለይ ምቕናይ እዩ ዝፅበየና ንዓና ማለት እዩ። ብዙሕ ነገር ኣይኮነን። It's not that much time፣ ንእሽትለይ ግዜ ስዊልና እንተተፀቢና ሱቕ ተይልና ማለት እዩ። ባዕሎም ክዛረቡ እንድዮም ክመፅኡ ሽዑ ማዕበል። ሕጂ ማዕበል ካብቶም መንግስቲ ኤርትራ ፈቒዱ ክፀርፈና ዝውዕል ዝነበረ ሓደ ሚድያ እዩ። መን ነጊርና? ወዲ ጣባ። የቐንየልና። ወዲ ጣባ ንባዕሉ ቅኑዕ ብዝኾነ መልክዑ ሓበሬታታት ዘመሓላልፈልና ዘሎ ሰብ እዩ ባይዘወይ ማለት እዩ። ስማዓዮ። ሰለስተ ሚድያታት ከይተረፈ ናይ እዛ ኣለና ዋልታ ሃገር ዝበሃል፣ እንደገና ሙዚቃን ገለመለን ዝፅዕነሉ ድማ ኣለና ዋልታ ሃገር ሪከርድስ ገለ ድብል፣ እንታይ ዶስ ምንታይ ዶስ ዳሃይ ቤትና ዝበሃል ገለመለ። ኣብ መጨረሻ እቲ ኩነታት ስለ ዝተባላሸወ መንግስቲ ኣጊድዎ። ማዕበል ዝበኣስ ዘሎ ምስ ዓበይቲ ሰበ ስልጣን እዩ። ሕጂ ማዕበል ዝዛረቦ ዘሎ ዘረባ ንኣወል ኣምሲሉ ወይ ንመሰሉ፣ ናይ ምዝራብ መሰሉ ኣምሲሉ ንሰበ ስልጣን ናይ ኤርትራ እዩ ዝፀርፍ ዘሎ። እዚኣ ነግረኩም ኣለኹ። ተቐበሉ ንምንታይ ይፀርፎም ባዕሉ እዩ ዝሕተተሉ። መሰሉ ድዩ ክፀርፍ? ባዕሉ እዩ ክሕተተሉ። ሓራይ፣ ስለዚ መሰሉ ድዩ ክፀርፍ ገለገለ ፈሪሕካዮ እንዲኻ? ኣብ ናይ ዓድና ንዓዲ ምልኢት ክፃረፍ እንተሎ ሽዑ ኣየፍርሐካን፣ ኣየፍርሐካን። ንህዝቢ ምልኢት ክፃረፍ ተሎ ማዕበል ኣየፍርሐካን። እቲ ህዝቢ መሰሉ ድዩ? መሰል ግደፎሞ ንህዝቢ ክፃረፍ፣ ንውልቀ ሰብ ክፃረፍ ንባዕሉ መሰል የብሉን። ግን ንህዝቢ ክፀርፍ ተሎ ሽዑ መሰሉ ድዩ ኣይመሰሉን እንድዕሉ ገለ እንታይ ማለት እዩ? ይፅረፎም ከይትብል ነቶም ሰበ ስልጣን ንስኻ እውን ትፈርሖም ኢኻ። ክፀርፎም የብሉን ከይትብል እንድዕሉ ባዕሉ ይፈልጥ ብዝብል እምበር ክፅረፉ ከም ዘለዎም ሲ ንስኻ እውን ትፈልጥ ኢኻ ማለት እየ። ስለዚ እዚ ጉዳይ እዚ ፈሊጥናዮ። ነንባዕላ ዘይትፀንዕ፣ ነንባዕላ ዘይትተኣማመን መንግስቲ ኣይክትፀንዕን እያ ዝተባህለ ፅሑፍ ኣብዚ ግልፂ ኮይኑ ማለት እዩ። ቪቪድ፣ ክሊር፣ ሞር ዛን ኢነፍ ማለት እዩ። በቃ ሕጂ ክሊር ይኸውን። እንታይ እዮም ዝገብሩ ዘለዉ? ማዕበል ንክፃረፍ ፍቓድ ካብ ዝተዋሃቦ ሰብ ሓደ ነይሩ። ሕጂ ከዓ ናታቶም ሓሳብ ኢንተርቴይን ኣይገብርን እየ ምባል ምስ ጀመረ፣ ሓትነታትካ ከቑፅረካ እየ ክብል ጀሚሩ ማለት እዩ። ብኣውርኡ ንምንታይ ሓትነታቱ ዘቑፅሮ ዘሎ ዶ ይትብሉን ኣወል ስዒድ? ባዕሉ ብኣውርኡ እንዳመፀ እናሃለወ እንታይ ሓትነታት ምቑፃር ኣድልይዎ? እንታይ ሽሙ ዋላ ናይ ብሓቂ ከማን ዘሕዝነካ እዚ ማዕበል ዝብሎ ኣሎ። በቃ ብፅልኢ ናይ ትግራይ ሲ እንታይ ሽሙ እዩ? እንታይ ሽሙ እንዶ ተብዝሕታ እንታይ እዚአን ተጋሩስ ኣብ መዓልቲ ክንዲ ዝወልዳ ተጋሩ ከምዚአን ኢሉ ንትግራይ ከም ማዕበል ገይሩ ዲሂማናይዝ ዝገበረ የለን። ሕጂ እቲ ማዕበል ትግራዋይ ምዃኑ ኩሉ ሰብ እዩ ዝፈልጥ። ኩሉ ገለ በለ በቃ ምዃኑ ገለ ዝፈልጥ። በቃ ግን እቲ ኢሳያስ ዝፈጠሮ ካረንሲ፣ በቃ ምስ እንዳ ኢሳያስ ክትፀግዕ እንተኾንካ፣ ካብ እንዳ ኢሳያስ ገንዘብ ክትገብር እንተኾንካ፣ ክትሰርቕ እንተኾንካ፣ እንታይ ክትፀልእ ኣለካ? ትግራይ ክትፀልእ ኣለካ። ፅልኢ፣ መሪር ፅልኢ ናይ ትግራይ ክህልወካ ኣለዎ። ኣንፃር ትግራይ ለይትን ቀትርን ጎስጓስ ክትገብር ኣለካ። ንኢሳያስ ክድግፎ ከሎ ማዕበል ይስረቕ፣ ማዕበል የታልል፣ ማዕበል ይሓሱ እንታይ ኣይኮነን ንዑ። ኣዲኡ ትግራይ ገለ ትኹን ኣይግድሶን እዩ። ሓንሳብ ምስ ተባእሶ ግን፣ ኦ፣ ማዕበል እኮ ኣዲኡ ዓጋመ እያ። እዚ እኮ ሰራቂ እዩ፣ ክንድዚ ገንዘብ ድወስድ፣ ከምዚ መታለሊ ገለ ኢሎም እቲ ቀደም ሒዞምሉ ነበሩ፣ ሕጂ እንታይ ገብሮ ማለት እዩ? ኤግዛክትሊ ኢለ እኮ፣ እቲ ቀደም ዝበልዎ እዮም ሕጂ ኣውፂኦሞ ዘለዉ ኢለ ሓሳበይ ገሊፀ ኣለኹ ማለት እዩ። ክቡራትን ፍትዋትን፣ ናይ ሎማዓንቲ መደብ ነዚ እዩ ዝመስል። ክሳብ መወዳእታ መደብ ተኸታቲልኩሞ፣ ኣብ መወዳእታ ድማ ሃናፂ ዘበለ ርእይቶታትኩም እንዳገደፍኩም ክትከዱን ሓሳብኩም እንዳገለፅኩ ክትከዱን ይላቦ ማለት እዩ። ልዋም ቅነ ክኾነልኩም እየ ዝምነ። ፀፅቡቅ የስምዐና። ቻው። ዳሕና ቀንዩታ። ጉድ ናይት። ዳሕና ሕደርታ ኣሕዋተይ ማለት እዩ።